ሰላም፣ እንኳዕ ደሓን መጻኹም። ኣብዚ ፕሮጀክት ኤሪትራ ኔክስት ወይ ከዓ ፕሮጀክት መጻኢት ኤርትራ ኢልና ሰሚናዮ ዘለና ናይ ስራሕ መኣዲ ወይ ከዓ ሓሳብ ኣብኡ ዘለኩም ተገዳስነት እንዳመስገንኩ፣ ቁሩብ ሓበሬታ ክውስኸሉ እሞ እቲ ተገዳስነትኩም ካብ ቁሩብ ክቢሉ ኣብቲ መኣዲ ናይ ስራሕ ክትጽንበሩና እዩ እቲ ሓሳብ እሞ ነዚ ዝብሎ ዘለኹ ካብ ድሕረ ባይታ ጀሚርካ፣ ካልእ እውን ዝያዳ ሓበሬታ ሓጋዚ ክኸውን ተስፋ ገብር እሞ፣ ናብኡ ንእቶ። ስለዚ ቁሩብ ኣብቲ ኣበጋግሳ ክውስኸሉ ደሊ፣ ከምቲ ኩላትኩም ትከታተልዎ ዝሓለፈ ቁሩብ ኣዋርሕ ድዩ ዳርጋ ዓመት እውን ክኸውን ይኽእል፣ ኮይኑ ኣሎ ዳርጋ ሕጂ፣ እቲ ደጋፊ ተቃዋሚ ከይበልና ከም ኤርትራውያን ንቀራረብ፣ ደቀራርበና ስለ ዝበዝሕ። ድሓር ከዓ ኣብ ህሉው ኩነታት ርኢና ከዓ ነገራት ከይሰዓረረ ከሎ እቲ ንሓዋር ዘዋፃና ብሰላማዊ መገዲ ኢሂን ምሂን እንዳበልካ ምቅርራብ እዩ ኣብ ዝብል እቲ ደጋፊ ተቃዋሚ ከይበልና ከም ኤርትራውያን ንቀራረብ ዝብል መልእኽቲ ብዙሓት ርዒምኩምሉ፣ ብዙሓት እውን ኣቀራሪብና፣ ብዙሕ ተበግሶታት እውን ይግበር ከም ዘሎ፣ I think ኩላትኩም ትፈልጡ ኢኹም። ሕጂ ደኣ እንታይ ነዚ ንመወሰኽታ ክኸውን ማለት እዩ። እምበኣር ካብ ተቐራረብና ከም ኤርትራውያን ከ ኢሂን ምሂን፣ ክንበሃል ከለናስ ኣብ ምንታይ ኢና ክነተኩር ዝግብኣና? ኣብ ምንታይ ኸ ቀዳምነት ሰሪዕና፣ ክንዛረበሉ ጥራሕ ደይኮነ ክንሰርሓሉ? ምክንያቱ ካብ ዘረባ ወፂኻ ከ ኣብ ስራሕ ይእተውን ምስኡ እውን፣ ዝበሃል ስለ ዝኾነ ማለት እዩ። ሕጂ እቲ ስራሕ ክበሃል ከሎ ከዓ ብዙሕ ነገራት ክኸውን ይኽእል እዩ። ገሊኡ ካብ ዓቕምና ንላዕሊ ክኸውን ይኽእል፣ ገሊኡ ከዓ፣ ነቲ ዓቕሚ ህዝብናን ብሓንሳብ ኮይንና ክንገብሮ ንኽእል ብዙሕ ስለ ዝኾነ እውን ከየስተዋሓድካ ከዓ ዓበይቲ ነገራት እውን ክዕመም ይኽእል ዝብል እምነት እዩ እሞ፣ ዝኾነ ኩኑ ግን ግብራዊ ስራሕ ኣብ ክንዲ ናይ ዘረባ፣ ኣብ ክንዲ ናይ ምውቕቓስ፣ ምውንጃል፣ ወይ ከዓ ከም ዝተገብረ ሓይሽ ኢልካ ንኻልኦት ስራሕ ምግዳፍሲ ኣብቲ፣ እንዳተሓጋገዝና ንሰርሓሉ ስራሓትሲ ኣብ ምንታይ ክነተኩር ንኽእል እሞ እዚ እዩ እቲ፣ ፕሮጀክት መጻኢት ኤርትራ፣ ፕሮጀክት ኤርትራ ኔክስት ክንብሎ፣ ዝመረጽና ማለት እዩ። እዚ ከዓ መጻኢት ክንብል ከለና ናይ ቅድሚት ዝጠመተ፣ ቅድሚት መጻኢና ዘጸብቕ፣ ነዚ ናይ ሕጂ ሒዝናዮ ዘለና ኩሉ ጸጽብቑ ሃገር ኣላትና፣ ብዙሕ፣ ዝሕጉስ ነገራት ኣለና፣ ንጽቡቅ ክሓስብ ደልየኻ ብዙሕ ኣሎ ኣወንታዊ ነገራት፣ ሒዝካ ንቅድሚት ክኸይድ ንኽእል እሞ፣ ስለዚ ናይ መጻኢና ነጸብቕ ናይ ፕሮጀክት ኤርትራ ኔክስት ንብል ዝብል ኣተሓሳስባ እዩ። I think ኩላትና ንሰማማዓሉ መስለኒ። ካብኡ ሓሊፉ እሞ ከምኡ ካብ ኮነሲ እሞ እቲ ራእስ እንታይ እዩ ዝኸውን ዘሎ? እንታይ ንምግባር እዩ ክበሃል ይኽእል እዩ። ስለዚ፣ ከም ኤርትራውያን ኩላትና ንረዳድኣሉ ራእይ ከም ኩሉ ደላይ ጽቡቕ ሓንቲ፣ ድልድልቲ፣ ምዕብልቲ ስምረትን ርግኣትን ማሕበራዊ ስኒትን ዘለዋ ሃገር ኣብ ርእሲኡ ካብ ፍትሓዊት ዝኾነት ሃገር ከም ንደሊ ዘጠራጥር ኣይኮነን። ስለዚ ንዑ ንክንገብር እዚ ንብሎ ግብራዊ ስራሕ ነዚ ድሕግዝ ክኸውን ኣለዎ ማለት እዩ። ኣብቲ ማሕበራዊ ስኒትና ድዩ፣ ኣብቲ ምዕባሌና ድዩ፣ ኣብቲ ምቅርራብና ድዩ፣ ኣብቲ ናይ ሃገራዊ ሓይልና ኣብ ምድንፋዕ ኩላትና ንገብረሉ እሞ ንውስኸሉ፣ ዝኸውን ዘሎ ማለት እዩ። ስለዚ ከምኡ ንክንገብር ተኮይንና እሞ እንታይ ድለ ዘሎ ካብ እንታይ ጎዲሉ ዘሎ እንታይ ድለ ክበሃል ከሎ ከዓ፣ ብዙሕ ሓሳባት፣ ፈይ እንዳበልካ ብዙሕ ዝርጋሕ እዩ፣ ብዙሕ እውን ፋሕ ዝበለ ነገራት እውን ኣለና። ሕጂ ናይዚ ዕላማ ሓደ ናይ፣ ብኸምኡ ኢና ካብ ፕሮጀክት ኢልናዮ ዘለና። ስለዚ ከም ሓደ ፕሮጀክት፣ መጀመሪኡን፣ መስርዕ ተሰሪሑ፣ መወዳእታ ከዓ ተደምዲሙ ኣብ መዓላ ዝበፅሓሉ መገድስ፣ ቁሩብ፣ ፕሮፌሽናላይዝ ጌርካ ክትሓዝ ክኽእል ኣለዎ ማለት እዩ። ትካላውን፣ ናይ ዓቕሚ ሰብን ሓሳብን ዋሂድካ ዝስርሓሉ ማለት እዩ። ስለዚ ደሚሩ ተደማሚሩ እቲ ሓሳብ፣ ኩሉ ነገር ብሓሳብ እዩ ዝመፅእ። እቲ ሓሳብ ከም ዝመንጩ ናይ ኩሉ ፀፅቡቅ ሓሳብ ከም ዝእከብ ምግባር፣ ካብኡ ሓሊፉ ከዓ ከመይ ኢልካ ኣብ ግብሪ ከም ትወስዶ ዝብል እዩ ማለት እዩ። እሞ ግን እቲ ቀራሪብና ዘሎ ደጋፊ ተቃዋሚ ከይበልና፣ ከም ኤርትራውያን ኮይንና ንቀራረብ እሱ፣ ኣቀራሪብና እንድዩ። ሕጂ እውን እንተኾነ እቲ ብሓንሳብ ንሓንሳብ ብሓንሳብ ክሰርሕ ኢሉ መፅዩ ካብተን ቀፅሪ ኤርትራውነት ዝወፅእ ተኮይኑ እውን ሓጋዚና ይከውን ማለት እዩ። ስለዚ ኣብ ቀፅሪ ኤርትራውነት፣ ኣብ ኤርትራን ኤርትራውነትን ዝኣምን፣ ኣብ ሃገር ኤርትራ ዝኣምን፣ ኣብ ባንዴራ ኤርትራ ዝኣምን፣ ኣብ ኩሉ እዚ ኤርትራ ልኡላውነታን፣ ሰራዊታን ኩሉ፣ ከም ንኤርትራ ኤርትራ ገይርዋ ሒዝዋ ዘሎ፣ ባላታት፣ ንዑ ደደንፍዕን ዝኣምንን ክንብል ከለና እቲ ሃገራውነት ዝኣምን ማለት ኢና እሞ እሱ ይቀራሪብና እውን ዘሎ። ኣብኡ ዘይኣምን ነዚ እውን ዝስዕቦ ኣይመስለንን ማለት እዩ። ስለዚ እሱ ቀራሪቡ፣ እሱ ኣብዚ ፌስቲቫላት ደብ ኩሉ ዶ ብኩሉ መገድታት ይግለጽ ኣሎ እንድዩ። ሕጂ ኣብቲ ምቅርራብ ክመጽእ ከሎ ግን፣ ትማሊ ከምዚ ነርካ፣ ትማሊ ከምዚ ትገብሩና ነርኩም፣ ኣብዚ ስኻ በዲልካ፣ እዚ ናይ ጽባሕ ኢሉ ናይ ትማሊ ዝጥመት ብዙሕ ነገር ከነድህበሉ እንደሊ፣ ምክንያቱ ዘስርሕ ስለ ዘይኮነ ማለት እዩ። እዚ ክበሃል ከሎ ኩሉ ነገር ጽቡቕ ኣሎ እሞ ንረስዓዮ ኣይንዛረበሉ ኣይኮነን። ንኸነጸብቆ እንተኮይና ግን፣ ክንቀራረብ እንተኮይና ግን ንጽባሕ ክንጥምት ኣለና ማለት እዩ። ስለዚ ብሕድገታዊ መንፈስ፣ ብፍቕሪ መንፈስ፣ ብሃገራውነት መንፈስ ምትእኽኻብ ማለት እዩ ብሓጺሩ። ድሓር ከዓ እቲ ተሪፍና ዘሎ ኩሉ ሰብ ለውጢ፣ ምምሕያሽ፣ ንሓዋር ዝኸውን፣ ብሕጊ ትመሓደር ሃገር ከም ተድልየና ኩሉ ሰብ ዝኣምነሉ ስለ ዝኾነ ሓደ ኣነ ደልየ እየ፣ እቲ ሓደ ከዓ እስኻ ይደለኒ ኢኻ ኢሉ ንሓደ ንሓደ ድውንጅለሉ መገዲ ኣይኮነን። ብሕፅር ዝበለ እቲ ምስግጋር ይድልየና ዘሎ። ምስግጋር ክበሃል ከሎ ሃገርና ካብ ሓደ ወለዶ ናብ ሓደ ወለዶ ክትሰጋገር ክትክእል ኣለዋ። ካብዚ ናይ ገድሊ ወለዶ ናብቲ ናይ ዋርሳይ ወለዶ ክንብሎ ንኽእል። ካብ ሎሚ ንፅባሕ ክትሰጋገር ክትክእል ትኽእል እያ። ካብዚ ናይ ሕጂ ኣተሓሒዙ ዝፀንሐ ዝተወደአ ምዕራፍ ክንብሎ ንኽእል፣ ኣብ ሓድሽ ምዕራፍ ሃገር ክትኣቱ ከላ ምውርራስን ካልእን የድሊ ማለት እዩ። ነዚ ኩሉ ግን ብሰላማዊ መገዲ እንደገና ከስመረላ እውን ሰላማዊ መገዲ ክሰጋገር ተደኪሉ ግን ኩሉ ፋሕ ብል ማለት እዩ። ናይ ድደለኻ ናይ ትምኒት ኣይከውነን ማለት እዩ። ስለዚ እታ ኣብ ሰላማዊ ምስግጋር ከዓ ዝኣመንና ኢና ብሓንሳብ ክንሰርሕ ኣብ ሓደ መኣዲ ክንቀርብ ንብል ዘለና እሞ፣ ካብኡ ሓሊፉ ኣብቲ ፕሮጀክት እትው ክብል ተኮይነ ብዙሕ ኣሎ ዝግበር፣ ብዙሕ ኣሎ ክንገብሮ ንኽእል እውን ክበሃል ይኽእል እዩ። ብዙሕ ከዓ ሰብ ከዓ ብዙሕ ተተኣኪቡ ናቱ እውን ብዙሕ ቀዳምነት ከቐምጥ ይኽእል እዩ። ግን ምእንቲ ክሰልጠና እቶም ቅሩብ ብግስ ኢልና ቀሪብናያ ዘለና ናይ ሓደ ሓደ ፕሮጀክታት ኣሎ ማለት እዩ። ብኡ ጀሚርና እሱ ተሰሊጡ ከዓ ልዕሊኡ ከዓ እንዳተደለበ ክኸይድ ስለ ዝኽእል ከም መጀመር ኢልና እምበር እዚአን ጥራሕ ዝስርሓ ማለት ኣይኮነን። ስለዚ ኣብ ሰዓት እዚ ከምዚ ኣብቲ ዌብሳይት እውን ትርእይዎ ዘለኹም ኣብ እናተኩርናለን ዘለና ኣርባዕተ ፕሮጀክትስ ኣለዋ። እሰን ከዓ እቲ ፓብሊክ ዲፕሎማሲ፣ ፓብሊክ ዲፕሎማሲ መቸም ኩላትና ከም ንፈልጦ እቲ ህዝቢ ሲ ከም ኣምባሳደር ናይ ሃገሩ ኮይኑ ነብሲ እንዳረኣየ ብዛዕባ ምስሊ ናይ ሃገርና ክመሓየሽ፣ ርክብ ኣብ ነብረሉ ሃገራት ብዛዕባ ናይ ኤርትራን ኣብ ኤርትራን ኣብ ኤርትራውያንን ኣብ ኤርትራውነትን ዋላ ኣብ መንግስቲ ኤርትራን ዘለዎም ኣረኣእያ ሲ ርትዓዊ ክኸውን፣ ካብቲ ዘይተደልየ ወይ ከዓ ዘይኮነ ኩንነት ዘይብሉ እውን ኣይበሃልኒ፣ ግን ፍትሓውን ርትዓውን ክኸውን እቲ ፅቡቑ ኣንፈቱ ናይ ሃገርና እውን ከነሪኦምን ስለ ዝግበኣና እቲ ኣተሓሕዛ እቲ ዝኾነ ዲፕሎማት እውን ዋላ ኣብቲ ፅፍሒ ናይ ዲፕሎማሲ ዝገብሩ ሰባት እውን ንከምዚኦም ዝሰርሑ ናታቶም ሕጂ መንግስቲ ምስ መንግስቲ ርክብ ተኮይኑ ህዝቢ ምስ ህዝቢ፣ ህዝቢ ምስ ሚድያ፣ ህዝቢ ምስ ኣብ ከባቢኡ ዘሎ ከዓ ብዙሕ ነገር ክገብሮ ዝኽእል ነገር ኣሎ እሞ፣ ስለዚ ፈላጣትን ክኢላታትን ኣኪብካ ከመይ ጌርካ ናብ ፕሮጀክት ጌርካ ንሰብ ተሳትፍ ዝብል እዩ። ነተን ኩለን ፕሮጀክት እውን ብከምዚ ትተሓዝ ማለት እዩ። ካብኡ ትንክፍ ትንክፍ ከብሎ እታ ካልኣይቲ ከዓ ብዛዕባ ሃገራዊ ስኒት እያ ትብል። እዚ ሕጂ ትሑዝ ወይ ከዓ ቀሊል እውን ክመስል ይኽእል፣ ግን ኣብ መንጎና ሃገራዊ ስኒትና ክብተን ምእንቲ ብዙሕ ሃቐነታት ብዙሕ ፈተነታት እዩ ዝግበር ዘሎ። ብሓንሳብ ኮይንና ከመይ ጌርና ንከላኸሎ? እቲ ናይ ውሽጢ ሃገርና እኳ ዘጠራጥር ተደይኮነ ብሕልፊ ኣብ ወፃኢ ኣብ ዳያስፖራ ዝግበር ነገራት ከዓ ንዑ ልክዕ ከምቲ ውሽጢ ሃገርና ዘሎ ስኒት ከምኡ እውን ኮይኑ ክቕፅል እሞ ዋላ ብድሕሪ ሕጂ እውን ንደልዮ ከዓ ማሕበራዊ ስኒትን ሃገራዊ ስኒትን ሰላም እንተደሊና እውን ስኒት ክህልዎ ስለ ዝግብኦ፣ እዚ እውን ኣብ ጥልቕ ኢልካ እንታይ እዩ ክስርሓሉ ዝግብኦ ኢልካ ዝግበር ናይ ፕሮጀክት ኣተሓዛ ማለት እዩ። ካብኡ እንደገና ቁሩብ ኢለ ትንክፍ ከብሎ እቲ ናይ ብዙሕ ኣሎ ክንሕግዞ ንኽእል ቶም ብሕልፊ ወፃኢ ንቕመጥ ማለት እዩ። ብዙሓት ከዓ ንፉዓት እውን ኣብዚ ቅድሚ ሕጂ ብዙሕ ተበገስሉ ተበግሶታት እውን ኣሎ። ሕጂ ነቲ ተበግሶታት ዘሎ ንዑ እንዳደንፋዕካ ነቲ ደይተገብረ እንዳመላእካ ዝኽየድ ነቲ ከምዚ ንሓደ ንሓደ ክትክኦ ደይኮነሲ ክሕግዞ ዝዓይነቱ ኣካይዳ ጌርና ብሕልፊ ብሕልፊ እዚ ናይ ሜዲካል ሳፕላይስ ከዓ ወላ ናይ ንሕክምናን ንጥዕናን ዝኸውን ሓገዛት ንውሽጢ ሃገር ንገብረሉ ካብቲ ሰናይ ተበግሶ ተበጊሱ ዘሎ እዛ ናይ ካንሰር ዳያግኖስ ዝገብራ መሽንስ ንምእታው ንኤርትራ ዝበሃል ዓብ ፅቡቅ ተበግሶ ኣሎ። ንዕኡ እውን እጅጋና ሰብሲብና ናብኡ ንሳተፈሉ ካብኡ ንላዕሊ ከዓ ክግበር ስለ ዝኽእል እውን ክኢላታት ኣኪብና እቲ ሓሳብ ናቶም ኣስሚዕካ መኣዲ ስራሕ እንዲ ዝኸውን ዘሎ ሓንሳብ እቲ መኣዲ ስራሕ መሰምፀኻዮ ብዙሕ ዝከኣል ነገር ክህሉ እዩ ማለት እዩ። እዚኣ ካላ ማለት እዩ። እናን ከምቲ ኣብቲ መእተዊ ዝበልክዎ ፍትሓዊት ሃገር ትህልወና ተኮይና ምዕብልቲ ሃገር ኩሉ ግዜ ፍትሓዊት ሃገር እያ። ካብ ወለዶ ናብ ወለዶ ትሰጋገር ሃገር ከዓ ብሕግን ብወረቐትን ብቲ ብፅሑፍ ሕግን እምበር ብሰብ ኣብ ሰብ እምነት ዘይኮነስና ኣብ ሕጊ እምነት ዘለዋ ሃገር ንምትካል ተረኣ ኮይኑ ከዓ ኤርትራ እውን ብዙሕ ናብዚ ደንፀፈቶ ህዝባዊ ግንባር ዝመፀ ሃገራዊ ቻርተር ኣሎ፣ ካብኡ ተበገሰ ቅዋም ኣለና። ግን ሓደ ወለዶ ክንብል ንኽእል ኢና፣ ብዛዕባኡ ብዙሕ ኣፍልጦ ደየሎ ወለዶ ኣሎ እሞ ስለዚ ንዕኡ ኣብ ምብርባር ኣብ ንቡር ኣብ ንመልሰሉ እዋን ከዓ ካብቲ ሓደ ክንገብሮ ዝግበኣና ብዛዕባ እቲ ተሰርሐ ዝተበገሰሉ ልክዕ ከምቲ ናይ ረፈረንደም ብድሕሪኡ እውን ብዙሕ ዝተነፀፈሉ ነገራት ኣሎ። ምስኡ ነዚ ሓድሽ ወለዶ ምልላይ ማለት እዩ። ስለዚ ብዛዕባ ቅዋማዊ ምሕደራ እንታይ እዩ ግቡኡ፣ እንታይ እዩ፣ እንታይ ከ ኣይኮነን እንዳበልካ ፈላጣትን ዓቕሚ ዘለዎም ጌርካ ይህን ምሂን ንበሃለሉ መገዲ ማለት እዩ። እሞ እዚአን ኮይነን እተን ኣርባዕተ ዓበይቲ ፕሮጀክት። ሕጂ እቲ ኣቀራርባ ወይ ከዓ እቲ ኣሰራርሓና እንታይ ክኸውን ማለት እዩ፣ እንታይ ፍልይ ከብሎ እቲ ተስፋይ ወይ ከዓ ናይ እቶም ኣበገስቲ ዘለና ናይ ኩላትና ተስፋ ክብሎ ደሊ፣ ክንሰራርዖ ክንክእል ኣለና ማለት እዩ። መጀመርያ ሓሳብ መፅእ፣ ድሓር ብፅሑፍ ውጥን ንግበረሉ። ስለ ብዘረባ ወይ ከዓ ኣብ ኣኼባ ኢልካ ድሓር ፋሕ ዝብል ዘይኮነስ ብፅሑፍ እዝን እዝን ክግበር ኢልካ ግበረሉ። ድሓር ልክዕ ከምቲ ናይ ፕሮጀክት መልክዕ ኮይኑ ከዓ ድሓር ከዓ ኣብ ስራሕ ኣቱ እናተሰርሐ ከሎ ኣብ መንጎ ኣበይ በፂሕና ኢልካ መዕቀኒ ትገብረሉ ኣሎ። ምስ ተወድአ እውን ሽቶና ወቂዕና ኢልካ ትገብረሉ መገዲ ኣሎ። እዚ ነቶም ፕሮፌሽናል ድሓር ክንገድፈሎም ኢና። ግን ከምዚኣ እንዳበልካ ኩላ ተተደጊማ ሓሳብ ይመፅእ፣ ፕላን ውጥን ይመፅእ፣ ብድሕሪኡ ስራሕ ይመፅእ፣ ብድሕሪኡ ከዓ ፀብፃብ ይመፅእ እንዳበልካ እዚኣ እንተጌርና ብዙሕ ካብ ዘረባ ወፂኻ ኣብ ስራሕ ኣብ ደኣትወሉ ከም መስርሕ ክኾነና እሞ። ስለዚ ምናልባት እቶም ሕጂ ኸ ኣብ ድኾነ ኣኼባ እየ ክፅዋዕ ድዕደም ዘለኹ፣ ከምዚ ታዳ ክንደይ ሳዕ ተባህለ ከይትብሉ ማለት እዩ። እሞ ኣብ ስራሕ ዘተኮረ ክኾነልና እዩ እሞ፣ ስለዚ ኣብ ኣኼባን ኣብ ዘረባን ኣብ ብዙሕ ምህውታትን ዘይብሉ ክኾነልና ተስፋ ገብር ማለት እዩ። ካብኡ ሓሊፉ ዝኾነ ነገር እዚ ኣብዚ ዘበነ ሶሻል ሚድያ ንሪኦ ዘለና ብዙሕ ካብ ክውንነት ዝረሓቐ ነገራት ኣለኒ። ስለዚ ሓንቲ ካብታ ከምተን ሃገራውነት ኣኪብና ዘሎ ሓቂ እውን ክመርሓና ማለት እዩ። ርትዓዊ ዝኾነ ነገራት ካብ ሓቂ ዘይወፀ። ስለዚ ሓቂ ዘይብሉ ፕሮጀክት ከዓ ነቲ ሓቂ ብሓሶት ክትሽፍን እንዳገበርካ ዝግበር ዓይነት ወይ መመላኽዒ ወይ መምሰሊ ወይ ኣምሱልነት ዋላ ሓንቲ ደድልዮ ነገር ኣይኮነን። ርትዓውን ምስቲ ህሉው ኩነታት ነቲ ደሎ ከም ደሎ እንዳገበርካ ነቲ ፀፅቡቑ ከዓ ከም ዘሎ እውን እንዳኮራዕካሉ ነቶም ክሳብ ሕጂ ሃገር ዓቂቦም ክሳብ እዚኣ ደብፅሑና እውን ንዓኣቶም እውን ዝግብኦም ምስጋናን ክብርን እንዳሃብካ ዝግበር መገዲ እዩ ማለት እዩ። ስለዚ መገዲ ሓቂ ክንከይድ ተስፋ እቲ ወይ እቲ ተበግሶ፣ ነቲ ዘሎ ከ እንታይ ንገብሮ? ኣብ ርእሲኡ ንውስኸሉ፣ ነደንፍዖ፣ ነቲ ክፅገን ዘለዎ ከንፅግኖ፣ ነቲ ክዕረ ዘለዎ ከንዕርዮ፣ ነቲ ክምልኣሉ ዘለዎ ከንምልኣሉ። ስለዚ ናይ ርትዓዊ ዝኾነ እንዳመሓየሽካ ንኸደሉ መገዲ እዩ። ከምቲ ዓንተወይ ዝበልክዎ ከዓ ንቕድሚት ዝጠመተ፣ ንፅባሕ ዝጠመተ፣ ነዚ መፅእ ዘሎ ወለዶ ዝጠመተ። ኣብዛ ሚሌንየም እዚኣ ካብ ንኣቱ ጥራሕ ልዕሊ ፍርቂ ህዝብና፣ ልዕሊ ፍርቂ ህዝቢ ኤርትራ ኣብዛ ሚሌንየም ካብ ንኣቱ ካብ 2000 ክሳብ 2023 ዘሎ ድሕሪኡ ተወለደ እዩ። ልዕሊ ፍርቂ 60 ካብ ሚእቲ ገለ እውን ክኸውን ይኽእል ማለት እዩ። ሕጂ ብኣቶም ብምሕሳብ ማለት እዩ። ዝኾነ ኮይኑ ከዓ እታ መዕቀና እዚ ኩሉ ከምዚ ጌርካ ክዕቀን ይኽእል ገለ ንብል ኣለና። ግን ንህዝቢ ዘርብሕ እንተኮይኑ ህዝቢ ክረብሕ ከሎ ክዕቀን እዩ ማለት እዩ። ሕጂ ንኣብነት ናይ ጥዕና ናይ ካልእ ነልዕል ኣለና። ቁም ነገሩ ብፃሕ በፂሑ ህዝቢ ክረብሓሉ ምስ ጀመረ ጥራሕ እዩ እቲ ሽቱ ድወቅዕ እሞ። ስለዚ እቲ ኩሉ ንገብሮ ተበግሶታት ከዓ ንህዝብና ስኒቱ ዘፀብቕ፣ ንሃገርና ዘማዕብል፣ ነቲ ነንሕድሕድና ዘፋቕረና ዘቃርበና ኣወንታዊ ድኾነ፣ ግን መዐቀኒኡ ህዝቢ ወይ ከዓ እቲ ታርጌት ንብሎ ሰብ ረቢሑ ዶ ረቢሑን ኣሎ ማለት እዩ። ስለዚ ከምቲ ክብሎ ዝፀናሕኩ በዚ መገድታት እንተ ደኣ ከይዱ ኣብ ጭብጢ ተመርኮሰ እዩ ዝኸውን ዘሎ ማለት እዩ። ኣብ ጭብጢ ክምርኮስ ከዓ ክኢላታት እቲ ትምህርቲ ዘለዎ ኣካል፣ እቲ ምሁር ኣካል መፅዩ ነቲ ሓሶትን ሓቅን ወይ ከዓ ሳይንስን ዘይ ሳይንስን ግልህልህ ኣቢሉ ኣብዚ እዚ እቲ ህሉው ኩነታት እሞ እቲ መልሱ ከዓ ከምዚ ክኸውን ኣለዎ ኢሉ ሓሳብ ዘቕርበሉ። ድሓር ኣብቲ ክስራሕ ከሎ ከዓ ነቲ ብዙሕ ምትሕብባር ከድልዮ ማለት እዩ። ስለዚ ኣብ መንጎ መንግስትን ህዝብን ምትሕብባር ከድልዮ እዩ። ኣብ ኩሉ ኣወንታዊ፣ I mean፣ ንህዝቢ ኣገልግል ኣለኹ ድብል ወይ ከዓ ንህዝቢ ፅቡቅ ሓስብ ድብል ኣሎ፣ ኩሉ ክትሓበር ክኽእል ኣለዎ። ስለዚ ሓደ ከም ደይራኸብ ኮንካ ወይ ከዓ ነናትካ እንዳገበርካ ዝግበር ስለ ዘይኮነ፣ ብሕልፊ ብሕልፊ ከዓ እቶም መንግስታዊ ትካላት እሳቶም እዮም ንምሸቱ እውን ኣብ ግብሪ ምውዓል ናይ ብሓቂ ተራ ዘለዎም እሞ፣ ካብ መሪሕነት ምሃብ ጀሚርካ ክሳብ ነቲ ዝመፅእ ዘሎ ሓሳብ እውን ፅን ኢሎም ሰሚዖም ኣብ ጥቕሚ ከውዕልዎ ብዙሕ ምትሕብባር ከድሊ ማለት እዩ። እዚ ከዓ እቲ ይህን ምሂን፣ እዚ ከዓ እቲ ምቅርራብ፣ እቲ ምቅርራብ ከምዚ ዓይነት ተደይሃልይዎ ድብፃሕ ኣይበፅሕን እዩ ማለት እዩ እሞ፣ ስለዚ ብናይ ምትሕብባር መንፈስ፣ ብናይ ሃገራውነት መንፈስ ክንብል ከለና ናይ ኩሉ ምትሕብባር፣ ቅድሚ ሕጂ እውን ከምዚ እሞ ምስዚኦም ደይሰራሕኩ ንዓይ እሞ ደይሰምዑኒ ገለ ዝበሃል መናድቕ ተሎ ከዓ ንዑ እንዳፍረስና ብሓንሳብ ንኸደሉ ስለ ዝኾነ ፀገም እውን ኣይክህልዎን እዩ ማለት እዩ። ስለዚ ኣብ መወዳእታ እተን ፕሮጀክት ርኢኹመን ኣለኹም። ናይ ፓብሊክ ዲፕሎማሲ ኣብ ከምኡ ክትሳተፉ ትደልዩ ሰባት እንተሊኹም ኣብ ኩሉ ክገብር እየ ዝኽእል ዝብል ሰብ ወሸለ ግን ንኩሉ ስለ ዘይነርክበሉ እቲ ኣሰራርሓና እንተክኸውን እዩ። ተገዳስነት ኣለ ኢሉ ዝመልአ እታ ፎርም ርኢና፣ ቁሩብ ዝርርብ ጌርና ምሳኹም ማለት እዩ። ኣበይ እቲ ዓቕምኹም፣ ኣበይ ኢኹም ከተድምዑ ትኽእሉ፣ ኣብቲ ወይ ከዓ እቲ ድሌትኩም ካበይ ተበገሰ እዩ ንምባል እዩ። ስለዚ እታ ናይ ፓብሊክ ዲፕሎማሲ ኣላ፣ እታ ናይ ሃገራዊ ስኒት ኣላ፣ እታ ናይ ጥዕናን ንዑ ዝኸውን ቀረባትን ሓገዝ ዝግበረሉ ኣሎ። እንደን ኣብቲ ናይ ቅዋማዊ መስርሕ ኣፍልጦ ንገብረሉ ኣሎ። ስለዚ ገሊኹም ኣብ ሓንቲ ክልተ ኣብዚኣን ኣብዚኣን ክትብሉ ትኽእሉ እኳ ይኸውን እዩ፣ ግን ብተኻእለ መጠን ኣብቲ ከተድምዕሉ ትኽእሉ፣ ምክንያቱ ናይ ስራሕ ክኸውን ከሎ እውን ከድምዕ ምእንቲ ቁሩብ ኣተኩሮ ዘድልዮ ነገር ከድሊ እንድዩ። ስለዚ ኣብ ሓንቲአን መሪፅኩም ተሰራሕኩም ይምረፅ። ግን እቲ ዘድሊ ዘሎ ብዙሕ እቲ ናይ ተሳታፍነት ክንብል ከለና ማለት እዩ። ገሊኡ ካብ ናይ ሶሻል ሚድያ ዘበን ስለ ዘሎ ብዙሕ ኣሎ። ሶሻል ሚድያ ኮንካ ነቲ ሓሳባት ንቅድሚት ኣብ ዝኸይድ ብዙሕ ኣሎ። ከም ዲጂታል ኣምባሳደር እንተበልናዮ ከምኡ ጌርካ ተራኻ ምፅዋት ክህሉ እዩ ማለት እዩ። ካብኡ ሓሊፉ ግን ብዛዕባ ፕሮጀክት ኢና ንዛረብ ዘለና። ስለዚ ፕሮጀክት ከዓ ፕሮጀክት ማነጀርስ የድልይዎ፣ ኣካየድቲ የድልይዎ፣ ነቲ ሓሳብ ኣመንጮም ነቲ ፕላን ዝሰርዑ የድሊና ማለት እዩ። እቲ ፕላን ክስራሕ ከሎ፣ ኣብ ስራሕ ክኣቱ ከሎ ከዓ ንዑ ዘካይዱ፣ ካብኡ ሓሊፎም ከዓ ዋላ ቁሩብ ግልል ኢሎም ከም መዓቲ ኣድቫይዘርስ፣ ከም ሓበሬታ ሂቦም በዚኣ ተበለ ተሓይሽ ናተይ ምኽሪ ኢሎም ምኽሪ ዝልግሱ ከዓ ናታቶም እውን ተራ ክህሉ እዮም። ስለዚ እቲ ከበርክት እየ ድብል ብዙሕ መገድታት ኣሎ ማለት እዩ። እንደን ካብ ተምሃሮ ጀሚርካ ክሳብ ብዙሕ ዓመታት ፍልጠት ዘለዎም፣ ክሳብ ኣብ መንግስታዊ ትካላት ዝሰርሑ ድዩ፣ ዋላ ኣብ ኩሉ ፅፍሕታት እዩ። ስለዚ እዚ ክንብል ከለና ንዓይ ዶ ምልከት እዩ፣ ንኩሉ ሰብ ዝምልከት እዩ። ምናልባት እውን ሕቶ ዘለዎ ሰብ እንተልዩ ንዓይ ይግበኣኒ ዶ ኣብ ምንታይ ክኣቱ ዝብል እውን ብሕቶ ክንጅምር ስለ ንኽእል፣ ይህን ምሂን ንበሃል እታ ፎርም ምላእ ኣቢልኩም ስለልዋ እሞ ብኡ መሰረት ንራኸበሉ መገዲ ክመፅእ ማለት እዩ። ስለዚ ዝኾነ ኩሉ ነገርና ትካላዊ ክኸውን ከዓ ብድሕሪት እውን ካብ ዝድበልክዎ ንላዕሊ ናይ ምሕደራ ስራሕ እውን ኣሎ እንድዩ። ኣብኡ እውን ብዙሕ ሓገዝ ዘድልዮ እዩ፣ ናይ ብዙሕ ተሳታፍነት እዩ። ስለዚ ከምዚ ትርእይዎ ዘለኹም እቲ እምነትና ኣብ ህዝብና እንዲ ዝኸውን ዘሎ፣ ህዝብና ከዓ ነዚ ኩሉ ዝጠቃቀስክዎ ዘሎ ዘድልዮ ዓቕምታት ኣለዎ በሃልቲ ኢና። ፍሉጥ እዩ ከዓ ኣለና። ኢንፋክት ክንኣኻኸቦ ተጀሚርና ካብዚ ንላዕሊ እዩ። ስለዚ ኣብ ፕሮጀክት መጻኢት ኤርትራ ክትሳተፉ ትደልዩ፣ ኣብዚ ግብራዊ ስራሕ ካብ ኩሉ ኣብ ሓሳብን ኣብ ፊሎዞፍን ኣብ ስነ ፍልስፍና ናይ ደልየና ነገር ኣይኮነን። ኣብ ሰዓት እዚ ኣብ እጅጋኻ ሰብሲብካ ነቲ ኣብ ቅድሜና ዘሎ ስራሕ ኣብ መዓላ ምብፃሕ ማለት እዩ። በቲ ስራሕ ከዓ ብሓንሳብ ዝሰርሐ ሰብ ከዓ ይቀራረብ እዩ እሞ፣ ስለዚ ዋላ እቲ ስራሕ እውን መሊሹ ናብ ሕዌት ክወስደና እዩ ማለት እዩ። ስለዚ ራእይና ከምቲ ዓንተ ወይ ዝበልክዎ ምዕብልቲ ኤርትራ ብቁጠባ ምዕብልቲ ሃገር ክንሰርሕ ተኮይና፣ ድልድልቲ ካብ መንግስታዊ ትካላት ጀሚርካ ክሳብ ሰራዊቱ ድዩ ክሳብ ኩሉ ብኩሉ መዳያ ድልድልቲ ሃገር ምእንቲ ክትህልወና፣ ነንሕድሕዱ ፍቕሩ መሊሹ ደደልደለ ህዝቢ፣ ማሕበራዊ ስኒትና መሊሹ ምእንቲ ክትሓቋቆፍ ክብርትዕ፣ ኣብ ርእሲኡ ከዓ ብሕግን ሕጋውነትን ትኸይድ ፍትሓዊት ንኾርዓላ ሃገር፣ ኣብ ክንዲ መስሓቅ ሸራፋት ተኾነና ንኾርዓላ ሃገር ክህልወና ምእንቲ ኣብዚ ኢልና ካብ ደጋፊ ተቃዋሚ ኢልካ ምትፍናን ከም ኤርትራውያን ኮይንና ንስራሕ። ኣብቲ ንሰርሓሉ ከዓ ኣብዚአን ድበልናየን ኣብዘን ንመፃ ቆረባ ኣዋርሒ እንተ ኣስሊጥናየን፣ ካብኡ ንላዕሊ እውን ክንሓስብ ብዙሕ ክንግደድ ኢና እሞ ወይ ከዓ ክንተባባዕ ኢና እሞ፣ ስለዚ ኢደ ኢድካ እንዳበልና ነዚኣ ክትፅንበርዋ ዕድመ ናተይ። ይቐኒየለይ ፅን ኢልኩም ስለ ዝሰማዕኩምኒ። እንደገና እንኳዕ ደሓን መጻኹም።